መጽሓፍ ምሳሌ ምዕራፍ 11 ሓሳዊ ሚዛን ኣብ ቅድሚ እግዚአብሔር ፍንፉን እዩ ቅኑዕ ሚዛን ግና ባህ የብሎ ትዕቢት እንተመጸ ውርደት ከኣ ይመጽእ ጥበብ ግና ምስቶም ትሑታት እያ ነቶም ቅኑዓት ንጽህናኦም ይመርሖም ነቶም ጠለምቲ ግና ልግሞም የጥፍኦም ብመዓልቲ ቁጥዓ ሃብቲ ኣይትጠቅምን ጽድቂ ግና ካብ ሞት የናግፍ ንፍጹም ሰብ እቲ ጽድቁ መገዲ ይቕንዓሉ ንረሲእ ግና ርስእነቱ የውድቖ ነቶም ቁኑዓት ጽድቆም የናግፎም ነቶም ጠለምቲ ግና ክፍኣቶም ይሕዞም ረሲእ እንተሞተ ተስፍኡ ይጠፍእ ትጽቢት ክፍኣት ውን ይጠፍእ ጻድቕ ካብ ጸበባ ይድሕን ረሲእ ድማ ኣብ ክንዳኡ ይኸውን እቲ ግቡዝ ንብጻዩ ብኣፉ የጥፍኦ ጻድቃን ግና ሳላ ፍልጠት ይናገፉ ጻድቃን ጽቡቕ እንተረኸቡ ከተማ ትሕጐስ ረሲኣን እንተጠፍኡ ኸኣ እልልታ ይኸውን ከተማ ሳላ በረኸት ቅኑዓት ልዕል ትብል ብኣፍ ረሲኣን ግና ትግልበጥ እቲ ንብጻዩ ዝንዕቕ ኣእምሮ የብሉን ለባም ግና ስቕ ይብል እናሓመየ ዝዘውርሲ ምስጢር ይቐልዕ እቲ እሙን ልቢ ዘለዎ ግና ንነገር ይስውሮ ጥበበኛ መምራሓ ብዘይብሉስ ህዝቢ ይወድቕ ብምብዛሕ መኸርቲ ግና ደሓን ይርከብ ንጓና ዝወሓስ መከራ ይመጾ ውሕስነት ዝጸልእ ግና ህዱእ እዩ ውቅብቲ ሰበይቲ ክብረት ትረክብ ሓያላት ከኣ ሃብቲ ይረኽቡ ሩሕሩሕ ሰብ ንነፍሱ ጽቡቕ ይገብረላ ጨካን ግና ንብገዛእ ስጋኡ ይጐድኦ ረሲእ ዘታልሎ እቶት የእቱ ጽድቂ ዘርእ ግና እውነተኛ ወሬታ ኣለዎ ጽድቂ ናብ ሕይወት ይመርሕ ንኽፉእ ዝስዕብ ግና ሞት የዳሉ እቶም ጠዋይ ዝልቦም ኣብ እግዚአብሔር ፍንፉናት እዮም እቶም ብመገዶም ፍጹማት ግና ይሐጉስዎ ኢድ ንኢድ እቲ ሕሱም ከይተቐጽዐ ኣይተርፍን ዘርኢ ጻድቃን ግና ኬምልጡ እዮም መልክዐኛ ሰበይቲ ብዘይ ኣእምሮስ ከም ኣብ ኣፍንጫ ሓሰማት ተሰቑረ ቀለቤት ወርቂ እያ ድሌት ጻድቃን ሰናይ ጥራይ እዩ ትጽቢት ረሲኣን ግና መዓት እዩ ገለ ይብትን እሞ ይውሰኸሉ ገለ ኸኣ ብዘይግባእ ይቁጥብ ኣዝዩ ኸኣ ይነዲ ለጋስ ነፍሲ ኣዝያ ትጸግብ እቲ ዘርዊ ኸኣ ንርእሱ ይረዊ እቲ እኽሉ ዘይዓቁር ሰብ ህዝቢ ይረግሞ በረኸት ግና ርእሲ እቲ እኽሉ ዝሸይጥ ይዓስል ሰናይ ዝደሊ ሞገስ ይደሊ እከይ ዝደሊ ግና ኪመጾ እዩ ብሃብቱ ዝእመን ይወድቕ ጻድቃን ግና ከም ቆጽሊ ይልምልሙ እቲ ንቤት ዝገላበጽሲ ንፋስ ይወርስ ዓሻ ኸኣ ነቲ ጥበበኛ ዝልቡ ባሪኡ ይኸውን ፍረ ጻድቕ ኦም ሕይወት እዩ ጥበበኛ ኸኣ ነፍሳት ይረብሕ እንሆ እቲ ጻድቕሲ ኢዱ ኣብ ምድሪ ይፍደ እቲ ረሲእን ሓጥእን ደኣ ክንደይ ዝገደደ